ፖለቲካ ትግራይ ኣነ ድየ ክዕርዮ ጸጋይ ብዘየገድስ ክዕረ ኣሎ ዝብል ዲማንድ ኦብየስ ኮይኑ ኣሎ። ነዚ ዲማንድ እዚ ተቐቢልካ ክዕረይ ኣብ ምግባር ዝተወደበ ናይ መናእሰይ ምንቅስቃስ ዓብዪ ትርጉም ኣለዎ። እዚ ምንቅስቃስ እዚ ክንዓግት ንፍትን እንተሊና ባዕልና ክንጓሓፍ ኢና። ክዓግት ዝደሊ ዝኾነ ይኹን ሓይሊ ክጓሓፍ እዩ። ነዚ ምንቅስቃስ እዚ ግድን እዩ ኢሉ ኣሚኑ ምስ ህዝቢ ምስ መናእሰይ፣ ምስ ኩሉ ናይ ሕብረተሰብ ክፋላት ይህን ምህን ተባሂሉ ክሰርሕ ዝደሊ ሓይሊ ክቕፅል እዩ። ሶ ፖለቲካ ትግራይ ምዕራይ፣ እቲ ክሪቲካል ፖለቲካ ትግራይ ምዕራይ ናይ መናእሰይ ዝተወደበ ምንቅስቃስ ዘይትካእ ተራ ከም ዘለዎ ምፍላጥ እውን ዓብዪ ቁም ነገር እዩ ዝብል እምነት ኣለኒ። ዋና ነገር ግን ሕዚ ዝርእዮ ዘለኹ ኣብ ኩሎም ከባቢታት ትግራይ፣ ኣብ ኩሎም ከባቢታት ትግራይ እዚ ናይ መናእሰይ ናይ ለውጢ ድሌት ኣነ ኣርቲክሌት ይገብሮ ዶ ይገብሮም ብዘየገድስ ምዕጋት ከም ዘይከኣል ግን ኣጸቢቕና ንረዳእ ኢና። ነዚ መንፈስ እዚ ኣጠናኺርና ብዝተወደበ መንገዲ ናይ ህዝቢ ትግራይ ሉዓላውነት፣ ናይ ህዝቢ ትግራይ ዝተማልአ ረብሓ ኣብ ምርግጋጽ ክንነጥፍ፣ ልዕሊ ኩሉ ግን ሕዚ እውን ዝሳቐ ህዝብና ናብ መረበቱ ክምለስ ዘኽእለና ዓቕሚ ክነጥሪ በዚ ኣጋጣሚ ጻውዒተይ ከቕርብ ይደሊ። የቐንየለይ።